سلام قويتا يسوس كريستوس مسكولاتكم يخون يسوس قويتا نايلومي قال منفس قدوس ذهبنا أتقبئنا نخلائنا أمو نديب دا نتامدري نورسة أتقبئنا نخلائنا أمو نديب دا نتامدري نورسة زبالة السب እግዚአብሔር أزيو زتحقوصلو سبعي كاليب ودي فوني زبهال እግዚአብሔር أزيو تحقوصلو بارياي كاليب فتصم بفتصم سلسعبني نسو فلوي منفس لزلوه نتا كسلي ايلو زاتوا مدري كاتواي زرؤ خا كورسوايوم إلوا እግዚአብሔር كحقوس كله خندي سنايو كلنا أنصعر زلنا نجزيابهر كنا حقوس نمنتاي እግዚአብሔር زحيش هزبي كفتر أبز زبن زي أمسيونا له زحيش مسواتي زحيش قال كيدان بدم قويتا يسوس كريستوس غيرو زحيش هزبي فتيرو زحيش مسوات مسغانا خنا نسالو نزا أملاخ زي مملاخ نزا أملاخ زي ممسغان كم زحجهم قبرو تصنحنا كم يزبل عبي عدليو السوء ناي بحق أملاخ ناي إسرائيل قدوس من قدتاتو فليتنا انتهي كم زحقوسو فليتنا أسرو كن صعبو خلنا ناي هيوات حقوس صقاب أو إيزلو أب እግዚአብሔር ጥራይ እግዚአብሔር أملاخنا نهزبو كاب قبصي أوصيو بعبي حيلي أوصيو كمتي تسفا زهابهم نتوم أبوتات أبراهامن إسحاقن يعقوبن نزرأخم مدرزي ناتكم إلوام نمنتاي كم زقبر زنبر عبي علام الله እግዚአብሔር نعوز فلت هزبي كالعل سلازدليه باءتهم غيرو دما مدحاني نملو عالم كمص سلازدليه نهزب إسرائيل نكنعان كورسوم مديبو مدر بمولو انا እግዚአብሔር نتوم أزنبرو هزبنا نأملاخ زي فلتو طاوتات زملخو سرحهم زبله كله زي حقوس زفر مثالي أبراهام تسديدو فلسطين عد فلسطين كخيت كله وين جبس خيت كله نسارة انتايلوا نعاخي كوسدهم انتان كيك أتلونس حافتي أبلي إلوا كساعة كم زبالة كفأة حسمن أبت مدري كايد نيرو جنك زي أبيهر 430 عمت زأكل حزب إسرائيل أب جبسي أتنحوهم سلام تايون تبلنا مع كانهم سقعز ملؤ وتوم حزبي أزيوم كفاءات يوم نيروم جن بجزيء يزفرد እግዚአብሔር مع كانهم مسمل أجنا أتامدر بعلات تفياتهم يزولنا سلازي እግዚአብሔር نحزبو بحيلي بقلصم ببرتع قلصم كاب جبسي أوصيو بحري أساجيرو تأمراتنا جبره ببرخا كفت كمرحم كله اتهزبي كل جزية زجورون تاينير مجرمرام كل جزية تاي نجبس انت نخيد محشنا أبت بارنت زلوا أبتي زجرفلو زنبرو كاو حليفوس تسألا إك أني اللهم سألي أوام سلام تاجزي أبيهر يفريهم سلزنبره يبرتعهم سلزنبره نتوم دتوالدو حساناتهم نتوم أبتي بحر زنبرو ويم أبتي فلك زنبرو حرامز نتايم دبهالو حرقز نتام حرقز مقبوم كخانو مديبهم لهم نيرم ولادهم تواليدو أبكن دزحقفوا منزعهم أبحري يدربي لهم نيرم كساع كمزي مرير زخانه هيوت زحلفو زنبرو هزبي እግዚአብሔር حرام صوصهم ببرخا كخاد خلو حدا نجر انت قدلهم أبكن دصالات أبكن دملمان أبكن أبكن እግዚአብሔር مقرب أبكن دي أبتقدم مراحيهم كيدهم كم زنبريد لينالو ناب እግዚአብሔር لمنلنا أبكن دمبال انتهي قبرو نيرو يقرم رومو كابزس جبس أقوى محشنا جبس انت نملس محشنا كل جزء زولوا تقال جبس يترقى نيرا جبس عالمية زلنا عالمية እግዚአብሔር أملاخنا كاب عالم أوصيو أبتناتو منجست مسأتونا قال نجر فتنا أنت مزعي نجبسي وين عالم كن ملس زبل حسب نبجزي أبهر فنفن حسابي أو مسمت أنا أو إنا نتأنع نصحي أوايو زد لينا كل دما يفلتي نمثالي
كل سب زفلطو እንኳን እግዚአብሔር أمدر بدا كخد خلو ما يكم زد اليوم እግዚአብሔር يفلط እኳዳ كغعزو خلو خاب حدا بوتا ናብ حدا بوتا ቅድሚኦም ሓሊፉ ቦታ ይደልየሎም ነይሩ ዝሓይሽ ቦታ ዝግዕዝሉ ቦታ ይደልየሎም ነይሩ ስለዚ እንታይ እዩ እዚ ፈተና ነይሩዎም ማለት እዩ ይፍተኑ ነይሮም ዓለም ከዓ ትፍትነና ያብዚ ምድር ዘለና እዩ ኣብቲ ሓደ ቦታ መስኣተው ማይ አይነበረን ፍጹም ማይ አይነበረን እንታይ ኢሎሞ ንእግዚአብሔር ወይ ንሙሴ ማይ ሲኢና ፀሚኢና ደቅናን ከብትናን ክንመወዲህ ማምጽኢኩም ናብዚ ግብጽ እንተንኸውን እኳ መሓሸና ጥራይ ኢሎም እምበር ለምነልና ማይ የድልየና ኣሎ ኣብዚ ምድሪ አይበሉ እግዚአብሔር ግን ፈልጥ ማይ ከም ዘድልዮም ካብ ከውሒ ማይ ዘውጽእ እግዚአብሔር ሒዞም ብመዓልቲ ፀሓይ ከይኮኖም ደበና ጽላል ገይሩ እንዳመርሐ ብለይቲ ድማ ጸልማት ከይኮን ኣብቲ በረኻ ምድረ በዳ ብርሃን ለይቲ እንዳብርሀ ምስኦም ዝነበረ ኣምላኽሲ ሓይሉ ምርኣይ ሲኢኖሞ ገና ምርዳእ ሲኢኖሞ ግን ነይሮም ፍሉይ መንፈስ ዝነበሮም ሰባት ካሌብን ኢያሱን ዝበሃሉ ካብዚ ኩሉ ህዝቢ ንሳቶም ግን ነቲ ህዝቢ ከህድእዎን ክምዕድዎን ይጋደሉ ነይሮም እንተኾነ ዝሰምዖም ኣይረኸቡን ዝሰምዖም ስለ ዘይረኸቡ ብጣዕሚ እዚ ታሪክ እዚ ንዓኣቶም ክንፈርዶም ዘይኮነ ክንመሃረሉ እግዚአብሔር ብግልጽ ጽሒፉልና ዘሎ ንምንታይ ንሕና ዝሓይሽ ህዝቢ ክንኮነሉ ሙሴ ምሳሌ ናይ ጎይታ ኢየሱስ ክርስቶስ እዩ ሙሴ የማልደሎም ነይሩ ብዙሕ ይዘማልድ ጎይታ ኢየሱስ ከዓ ሕጂ ኣብ የማን ኣምላኽ ኮይኑ ምእንታና የማልድ ኣሎ ገለ ነገር ኮኮሕ ከሎ ኣብ ምድሪ ዓለም ኣብዛ ዓለም እዚኣ ፀበባ ኣለኩም ኢልና ጎይታ ኢየሱስ እዚ ፀበባ እዚ ነባሪ ኣይኮነን ሓላፋይ ፀበባ እዩ ንእግዚአብሔር ከዓ ዝሰኣኖ ነገር የልቦን ስለዚ ኩሉ ክገብረልና ዝኽእል ኣምላኽ እዩ እንታይ ኢሉ ካሌብ ከምቲ ዝበልናዮ ኣፀቢቕና ንኽእላ ኢና እሞ ንደይብ ደኣ ነታ ምድሪ ንውረሳ ንኽእላ ጥራይ እኳ ኣይበለን ኣፀቢቕና ንኽእላ ኢና ካብቲ ዝከኣልሲ ንላዕሊ ኣፀቢቕና ንኽእሎ ኢና ኢልዎም ንሳቶም ግን እንታይ ከም ዝኾኖም ኣይንፈልጥን በቃ ክሓዝኑ ጀሚሮም ክበኽዩ ጀሚሮም ከጉረምርሙ ጀሚሮም ነቶም ሕማቕ ፀብጻብ ዘምጽኡ ጥራይ ሰሚዖም ነቲ ጽቡቕ ፀብጻብ ኣይሰምዕዎን ኣይረኣይዎን ኩላትኩም መጽሓፍ ቅዱስኩም ክትርእዩ እንተደሊኹም ኣብ ዘሁልቅ ምዕራፍ 13 14 ክንርኢና حلف حلف እንዳበልና እግዚአብሔር ይመስገን ኣብ ዘሁልቅ 13 ካብ 30 ክሳዕ 31 ዘሎ ካሌብ ከዓ ነቲ ህዝቢ ኣብ ቅድሚ ሙሴ ኣህደኦ ኣፀቢቕና ንኽእላ ኢና እሞ ንደይብ ደኣ ነታ ምድሪ ንውረስ ድማ በለይ እቶም ምስኡ ደይቦም ዝነበሩ ሰባት ግና ንሱ ካባና ዝሕይል እዩ እሞ ናብቲ ህዝቢ እቲ ክንድይብ ኣይንኽእልን ኢና በሉ ብዛዕባታ ዝሰለይዋ ምድሪ ከዓ ንደቂ እስራኤል ከምዚኢሎም ክፉእ ነገር ኣውረይሎም እታ ክንስልያ ዝሓለፍና ምድሪ ንሳ ነቶም ዝነብሩዋ እትውሕጥ ምድሪ እያ ኣዝያ ገፋሕ እያ ማለት እዩ ኣዝያ ልምልምቲ ጽብቕቲ ምድሪ እያ ማለት እዩ እቶም ኣብኣ ዝርአናዮም ኩሎም ህዝቢ ከዓ ነዋሕቲ ሰባት እዮም ኣብኣ ከዓ ንጉዓት ዓልየት ንጉዓት ደቂ ዓናቕ ርኢና ንሕና ኣብ ዓይንና ከም ኣንበጣ ኮይና ኣብ ዓይንቶም ድማ ከምኡ ነበርና ኢሎም እዚ ኣሉታ ዝኾነ ሕማቕ ወሬ ሕማቕ ፀብጻብ ኣምፂኦም ነቲ ህዝቢ በፅቢፆሞ ማለት እዩ እቲ ህዝቢ ኣብ ቀረባ ይደሎ ኩሉ ግዜ ምጉርምራም እዩ ልማዱ ነዚ ኣብ ቀረባ ዘሎ ህዝቢ መሊሶም ክፉእ ወሬ ኣምፂኦምሉ ሓቂ ዘይኮነ ወሬ ከዓ እዩ ንምንታይ እግዚአብሔር ኢዱርዮም ማዮ ካብ ግብጽ ዝብርትዕ መንግስቲ ኣይነበረን እግዚአብሔር ግን ንግብጽ ኣሰኒፍዎ ንሰራዊት ግብጽ ኣብ ባሕሪ ኣጥሒልዎም እዩ ሰረገላታት ወላ እንተለዎም ወላ ኣፍራስ እንተለዎም እግዚአብሔር ወላ ሓንቲ ኣይጨነቆን ንዚ ክገብር ሕጂ ግና እንታይ ይብልለው ነዋሕቲ ሰባት ኣውለው ከተማታቶም ዝተዓርዳ እየ ክንዋግኦም ኣይንኽእልን ኢና ካብኡ ሓሊፎም ከዓ ንሕና ብሴፍ ክንወድቕ ኢና ደቅና ክማረኹ እዮም ኣንስትና ክማረኻ እየን
እዚ ኩሉ ሕማቅ ነገር ካበይ ይመጽእ ኣሎ እንተበልካስ ካበይ ክበሃል እዩ እግዚአብሔር ዘይሕጎሰሉ ነገራት ካብ ኣፍና ክወጽእ የብሉን ንምንታይ እግዚአብሔር ኩሉ ዝኽእል ኣምላኽ እዩ ኩሉ ዝኽእል ኣምላኽ እዩ ዝሰኣኖ ነገር የልቦን ካሌብ ብእግዚአብሔር ኣሚኑ ሓይሊ እግዚአብሔር ከዓ ዝረአዮ ሓይሊ ኣብ ግብጽ ከሎ ዝረአዮ ሓይሊ እቲ ኩሉ ተኣምራታት ክግበር ከሎ ኣይረስዖን ኣብ በረኻ ምስ ኣተወ ንዕኡ ይዝክር ነይሩ እግዚአብሔር ኣምላኽና ይኽእል እዩ ኢልዎ ንሱ እንተደኣ ፈትዩናስ ንኽእላ ኢና እንተደኣ ሂቡናስ ክንወርሳ ንኽእል ኢና ንዕኡ ጥራይ ኣይተዓምፅዎ ኢልዎ ንእግዚአብሔር ጥራይ ኣይተዓምፁ ከመይ ኢሎም እዮም ዝዕምፅዎ ዘለዉ ንእግዚአብሔር እዚ ኩሉ እንዳርኣዮም ከሎሲ ከምዘይ ረኣዩ እዚ ኩሉ እናሰምዑ ከለዎስ ከምዘይ ሰምዑ ጠሚና ክብሉ ከለዎ ካብ ሰማይ ማና እንዳውረደሎም ከሎ ከምዘይ ክእል ገይሮሞ ፀሚእና ክብሉ ከለዎ ካብ ከውሒ ማይ እንዳምፅኣሎም ከሎ ነዞም ሰባት ሪኦምሲ ፈሪሆም ንግብፃውያን ደኣ ከመይ ገይሩ ስዒርዎም ሕጂ ከዓ ነዚኦም ከም ዝስዕሮምሲ ፍሉጥ እዩ ባዕላቶም ተዋጊኦም ከምዘይ ሒዙ ከተማታት ፍሉጥ እዩ እንታይ ዳ እግዚአብሔር ቅድሚኦም ሓሊፉ ተዋጊኡ እዩ ዝጸንሕ እግዚአብሔር ኣምላኽ ይመስገን እዚ ሰብ እዚ ብሙሉእ ልቡ ንእግዚአብሔር ስዒቡ ብፍጹም ልቢ እግዚአብሔር ከዓ እንታይ ኢልዎ ንሱ ፍሉይ መንፈስ ኣለዎ ፍሉይ መንፈስ ክህልወና ይፈቱ እግዚአብሔር መንፈስ ቅዱስ ናብ ኩሉ ወሪዱ እዩ ብሕልፊ ኣብ ዘለናዮ ዘበን እግዚአብሔር ባዕሉ ካብ መንፈሰይ ኣብ ኩሉ ስጋ ከፍስስ ኢሉ ኣብቲ ዘበን እቲ ግና ኣብ 7 ሰባት ጥራዩ መንፈስ ኣምላኽ ነይሩ ኣብ ሙሴን ኣብቶም 7 ሽማምንትን እግዚአብሔር ነዚኦም ሽማምንቲ ካብቲ ሙሴ ዝነበሮም መንፈስ ኣውፂኡ ንዓኣቶም ከዓ መንፈስ ሂብዎም ስለምንታይ ክሕግዝዎም እንተን ኣብቲ ናይ ምፍራድ ኣብቲ ኩሉ ስራሕ ዘሎ መከራ ናይቲ ህዝቢ ክፈትሑ ከተዓርቁ ክፈርዱ ዝኽእሉ ገይሩ መንፈስ ሂብዎም ነይሩ እዞም 7 ሽማምንቲ ሓገዝቲ ሙሴ እዮም መንፈስ ኣምላኽ ከዓ ኣብ ኣቶም ነይሩ እቶም 12 ድማ ዝተሾሙ ክስልዩ ዝተሰዱ ንከነኣን ካብዞም 7 ዝወፁ ሰባት እዮም ስለዚ ካብቶም ሙሩፃት እዮም መንፈስ ቅዱስ ዝነበሮም ሰባት እዮም ካሌብን ኢያሱን እቶም ክልተ እቶም 10 ድማ መንፈስ ቅዱስ ነይሩዎም ግን ንመንፈስ ቅዱስ ኣብ ክንዲ ምስማዕ ነቲ ናይ ርእሶም ሓሳባት ነቲ ብዓይኖም ዝረኣይዎ እዮም ድሪኡ ነይሮም እምበር ንመንፈስ ኣምላኽ ኣይሰምዕዎን እግዚአብሔር ኣምላኽና ይኽእል እዩ ኣይበሉን እንታይ ደኣዮም ኢሎም እቶም ሰባት ነዋሕቲ እዮም ገዘፍቲ እዮም ተዓርዳ ከተማታት ኣለዎም ሓያላት እዮም ኣፍራስ ኣለዎም ሰረገላታት ኣለዎም ንሕና ግን ወላ ሓንቲ የብልናን ክንዋግኦም ኣይንኽእልን ኢና እግዚአብሔር ኣምላኽ ኣብ መንጎኦም ዝነበረ ተዋጋኢ ኣምላኽ እቲ ሓያል ኣምላኽ ከመይ ገይሮም ክርስዕዎ ካሌብ ግን ኣይረስዖን እቲ ሓያል ኣምላኽ ምሳና ኣሎ ኢልዎም ንዓኣቶም ግና ካኢልዎም እቲ ዘጽልለሎም ሓዲግዎም ከይዲ ኢልዎም እንታይ ነጽልሎም እንታይ ነይሩ ኣጋንንቲ እዮም ዘምልኹ ነይሮም ጣዖታት እዮም ዘምልኹ ነይሮም እግዚአብሔር ኣምላኽ መጽእ ኣሎ ህዝቢ ሒዙ ክበሃል ከሎ እቶም ኣጋንንቲ ሃዲሞም እዮም ከይዶም እቶም ሰባት ጸግዒ የብሎምን ረዲኤት የብሎምን ዝዋጋኣሎም ኳ የብሎምን እግዚአብሔር ኣምላኽና ክዋጋኣልና እዩ እታ ምድሪ ንዓና ቀላል እያ ከም እንጀራ ክንበልዖም ኢና ኢልዎም እንጀራ ምብላዕ ቀሊል እዩ ንጸላኢና ምፍራስ ከዓ ቀሊል ክኾነልና እዩ ኣብዚ ሃገር ዝብልዎ እንታይ ይብሉ ንዓና እዚ ፒስ ኦፍ ኬክ እዩ ማለት እዩ ፒስ ኦፍ ኬክ ማለት ሓደ ምቁር ጽቡቕ ነገር ብልዕ ኣቢልካ ትውድኦ ንሕና ከዓ ነዚኦም ከም እንጀራ ክንበልዖም ኢና ኢልዎም ካሌብ እንጀራና እዮም እዚኣቶም ኣጀኹም እዩ ዝብሎም ደሎ እንስሳቶም ግና ክሰምዕዎም ዘይደለዩ እንታይ ደኣ ክቐትልዎም ከዓ ደልዮም ብእምኒ ገይሮም ክጭፍጭፍዎም ደልዮም ንካሌብን ንኢያሱን ክቐትልዎም ምስ ደለዩ ክብሪ እግዚአብሔር ደበኺሉ መጽእ ኣሎ ስለዚ ካብ ሞት ኣድሒንዎም እግዚአብሔር ካብ ሞት ኣድሒንዎም ንካሌብን ንኢያሱን እምበር ሓሳቦም ብእማን ገይሮም ክቐትልዎም እግዚአብሔር ኣምላኽ ምስ መጽእ ነቶም 10 ሕማቕ ወረዝ ዘምጽኡ ሕማቕ ፀብጻብ ዘምጽኡ ንቕጽበት ዓይኒ ቀዚፍዎም ክጸንሑ ይከኣሉ ቁጣዕ እግዚአብሔር መጽኡ
ንምንታይ ልዎ ንሙሴ እዚ ህዝቢ እዚ ክሳዕ መዓስዩ ዝንዕቀኒ ዘይ ምእማን ምን ዓቕን እግዚኣብሔር እዩ እዚ ኩሉ ሓይሊ ገይረስ ክንደይ ሻዕዮም ዝንዕቀኒ እዚ ህዝቢ እዚ 10 ግዜ ፈቲኑኒ ኢሉ ተወዲእዎ እግዚኣብሔር ክውድኦም እየ በቃ ሕደገኒ ኢልዎ ንሙሴ ካልእ ህዝቢ በኣኻ ክፈጥር እየ ክጅምር እየ ኢልዎ እንደገና ክጅምር እየ ድሕሪ ኩሉ እዚ ዓመታት ምስኦም ኮብለል ድበለ እግዚኣብሔር ሲ ተመኒይዎ በቃ ሕጂ በኣኻ ሙሴ ክጅምር እየ ነዚኦም ግን ሕደገኒ ብፌራ ገይረ ክውድኦም እየ ተረርቲ ክሳድ ህዝቢኦም ኣዋሪዶምን እዮም ኢሉ በቃ ክንደይ ሻዕዮም ዝዕሙፁኒ ክንደይ ሻዕዮም ዘየኽብሩኒ ክንደይ ሻዕዮም ዘሕስሩኒ ዝኹሉ እናገበር ክሎም ሲ ኣምላኽ ምሳና ኣሎ ዘይብሉ ስለምንታይ እዮም ኢሉ እግዚኣብሔር ተወዲእዎ በቃ ተፈፂምዎ ይኣኽለኒ ሕጂ ኢሉ እግዚኣብሔር ይመስገን ኣማላዲ ዝነበረ ኣብቲ ቦታቲ ሙሴ ኣብ እግሪ እግዚኣብሔር ተደፊኡ ሙሴ ስለቲ ህዝቢ ኣማሊዱ በጃኻ ኣይተቕተሎም በጃኻ ምሕረተና ኢኻ ከም ቀደምካ መሓር ኢልዎ ክሳብ ሕጂ ናብዚ ዘብፃሕካና እውን ምሕረትካ እዩ ብሕጂ ድማ ምሕረትካ እዩ ዘናብረና ስለዚ ሕደግ እግዚኣብሔር ኣይተቕተሎም እጂ ስለቲ ህዝቢ እዚ ኣማሊዱሉ ከይመውት بدحري أخا سلمان أماليد مسلكم سلسم جزي أبيهر أماليد سم كأخا أكيد الرفيلو زوم كلهم أحزاب وريخا سميعهم يعملوا بخما يزبل حيل خمزة وساكايوم كما يزبل تأمرات غيرك نتحيال منجست خمزة وداكايا هزب كل عالم زلو شعوز نبرو نجستات مرحتن سميعهم يوم حجي لما أنت يكبلوها يوم نتم هزبس كسقرو ما يكالن كشكما ما يكالن كمحرو ما يكالن أمبرخا أو سيو وديوهم كاتيلوهم إلهم شمكا እግዚአብሔር አምላክ ሽምካ ንስኻኸ ምስበሎ እግዚአብሔር ከም ትዝበል ካዮ ምሒር ኣለኹ ኢልዎ ንስም እግዚአብሔር ከኽንካላኸለሉ ኣለና ህይወትና ከንጸባርቕ ኣለዎ ንመን ይደንጸባርቐሉ ንኽብሪ እግዚአብሔር አምላኽና ክብሪ እግዚአብሔር ክርአይ ኣለዎ ኣብቲ ህይወት ናይ ክርስቲያን ንሕና ዝሓሸ ኪዳን ኣለና ደም ጎይታ ኢየሱስ ክርስቶስ ኣብ መስቀል ዝፈሰሰልና اتزمالدلنا كموسى زعبي اتزمالدلنا ود أملاخي النصو أبيمان أملاخ الله موسى مشكناي إذا كل حزبي كبيدوه أنا دولي دي إز حزبي انتاي قبر كوهاك سعزبلي هوين نير بقو مخنياتي 7 بقري مرز أمو لبامات سبات طعيات سبات ورزوات سبات 7 مريسكا منفسك أو خمال أليم كحجزو خاز ولك زي أبيه حجز تجيرو لنيرو جنة منفس أملاخ أنت سمعنا يو أنت صعبنا يو أنت خدنا يوم بري برأسنا عند حرنا خيد كوينا نتمنفس عبيدنا أسبينا حزنا يو برأسنا بحسابنا نخيد عند حر كوينا اتمنفس أملاخ أي مرحنا نيزله بمنفس أملاخ كن مرح كلنا جن عوت اللوه سلازيك زي أبيهر أمالادي أمسي الله موسى نسون جزار سون إن كان آن أي أتوان نمن تاي تقطع نقطع نجزي أبيهر أي خبروني أفتاماي مريبا ماسان مريبا انتبهال أبقى موسى تجاجيو موسى أكل سب أي زنبر إيرفلا كاب كله مدرس سب زلوب علم زلو أكل زبهال سب أي موسى ينير زو كل حزبي تشاش كبل خلو أشحات حزبي من زيبل ناب እግዚአብሔር ጥራይ ዝልምነሎም ዝነበረ ሰብኣይ ኣብ መጨረሻ ግን ተወዲኡ ተጋጊዩ እቲ ጌጎ እንታይ መስለኩም እግዚአብሔር እንታይ ልዎ ኣብቱ ከውሒ ኪድሞ ነቶ ከውሒ ተዛረቦ ማይክ ኣኻኡ ወፅይ ኣብ ክልተ ወገን ኣሎ ብሓደ ወገን ከኣ ብሓንሳ ነቶ ከውሒ ህሮሞ በታ በትረኸሞ ማይክ ወፅይ ኢልዎ ጌጋ ኣብ ይተረኺቡ ንምንታይ ተወዲኡዎ እቲ ዓቕሉ እቲ ትሕትኑ ኩሉ ተወዲኡ ፀነ ኣብኡ ኸይዱ ነቶም ህዝቢ ተቋይቕዎም ንዓኻትኩም ሕጂ ማይክ ነምፃልኩም ዲና ኢሉ ነቲ ከውሒ ክልተ ግዜ ሃሪሞ እግዚአብሔር በዚ ተቆጢዑ ኣይኽበርካንን ኢልዎ ኣብ መንጎ እቲ ህዝቢ ንስኻን ሓውካን ኣይቀደስኩምን ኢልዎ እንታይ ክገብሩ ይግብኦም ነይሩ
እግዚአብሔር አምላኽኩም ማይ ክህበኩም እዩ አመስግንዎ ስገዱሉ ክብልዎም ይግባእ ነይሩ ንእግዚአብሔር ክብሪ ክህብ ይግባእ ነይሩ ስለዚህ እግዚአብሔር እንታይ ኢሉ አይቀደስኩምን አይኽበርኩምን እንታይ ዳ አንጸርጽርካ ነቲ ከውሕ ድማ ብዘይ ግባእ ክልተ ሻዕ ሓሪምካዮ ዝበልኩኻ አይገበርካን ስለዚህ አይተኣቱን ኢኻ ኢሉ ኣብታ ምድሪ አይተኣቱን ኢኻ ሙሴ እንታይ ኢሉ ብሰንኩኹም ኣነ እውን ኣይኣትዋን እታ ምድሪ ኢሉ ስለዚህ ንሳቶም ኩሎም ኣብታ ምድረ በዳ ተሪፎም እቶም ንኣሽቱ ደቆም ግና ንሳቶም ክማረኹ እዮም ዝበልኩሞ ንዓኣቶም ከእትዎም እየ እዚ ብምሕረቱ ዝገበሮ እግዚአብሔር ማለት እዩ ቀዳማይ ሓሳቡ ቁጥዑ ከጥፍኦም እዩ ነይሩ ወላ ንኣሽቶም ወላ ዓበይቶም ከም ብሓድሽ ክጅምር ይደሊ ነይሩ ስለ ዘማለደ ናይ ኣምላኽ ሰብ ሙሴ ግን እቶም ካብ ደቀ 20 ንታሕቲ ዝኾኑ ብህይወት ጸኒሖም ነታ ምድሪ ከዓ ወሪሶማ ካብቶም ዓበይቲ ግና ጀካ ካሌብን ኢያሱን ዝወረሰ ኣይነበረን ኢያሱን ካሌብን ሓይሊ እግዚአብሔር ሪኦም ዕብየት እግዚአብሔር ኣስተውዒሎም ነቲ ህዝቢ ድማ ከኣልይዎ ብዙሕ ዝጋደሉ ዝነበሩ ሰባት እዮም ክልቲኣቶም ብእግዚአብሔር ኣመኑ ንእግዚአብሔር ድማ ብፍጹም ልቢ ሰዓብዎ ነታ ምድሪ ክንወርስ ንኽእላ ኢና ኣጸቢቕና ድማ ንኽእላ ኢና እንዳበሉ ክዛረቡ ከለዉ እቲ ህዝቢ ኣይሰምዖምን እግዚአብሔር ይመስገን ፍሉይ መንፈስ ዝነበሮ ካሌብ ወዲ የንፉኔ ባርያይ ኢልዎ እግዚአብሔር ባርያይ ካሌብ ግና ካልእ መንፈስ ስለ ዝነበሮ ፈጺሙ እውን ስለ ዝሰዓበኒ ናብታ ምድሪ ከኣትዋ እዩ ዘርኡ እውን ክወርስዋ እዮም እታ ንሱ ዝወረሳ ምድሪ ንፈልጥ ኢና ኣብኡ እዞም ኣፍራስን ሰረገላታትን ዝነበሩዎም ኔራ ጎቦ እዛ ጎቦ እዚኣ ሃበኒ ኢልዎ እንድሕር ንዕኦም ፀሪካ ወሲድካያ ውሰዳ ኢልዎ ከዓ ኢያሱ ስለዚ ንዓኣ ኣፅርዩ ተዋጊኡ ስዒሩ እታ ምድሪ ወሪስዋ እዩ ካሌብ ዘርኡ ከዓ ወሪሶማ እዮም ስም ኣምላኽ ይባረኽ ዝበሎ ዝገብር እግዚአብሔር እዩ ኣብ ዘኍልቍ 14 ድማ ክንርኢና ካብ ቁፅሪ 1 ክሳዕ 2 ዘላ ብዘለውቶም ኣኼባ ድማ ቃሎም ዓዋቢሎም ጨርሑ ነቲ ህዝቢ ከዓ በታለይቲ እቲኣ ክበኪ ሓደረ ኩሎም ደቂ እስራኤል ድማ ኣብ ሙሴን ኣብ ኣሮንን ኣግሮምሮሙ ብዘሎ እቲ ኣኼባ ከዓ በሎም ኣብ ምድሪ ግብፂ ከም ሞትና ወይ ኣብ ዝበረኻዚ ከም ሞትና መን ወሃበና ንሕና ብሴፍ ክንወድቕ ኣንስትናን ደቅናን ከዓ ክማረኹ ንምንታይ እግዚአብሔር ናብዛ ምድሪ እዚኣ ኣእተወና ናብ ግብፂ እንተንምለስ ዶ ግዳ ኣይመሓሸን ኢሎም ናብ ግብፂ መምላስ ኣይሓይሽን እዩ እንታይ ምዃኖም ኣይንፈልጥን እምበር ግብፂ መሪር ህይወት ዝነበሮ ቦታ እዩ እግዚአብሔር ግና ኣቆጢዖሞ ንኣምላኽ ኣቆጢዖሞ ስለዚ እንታይ ኢሉ እግዚአብሔር እዞም ህዝቢ እዚኦም ኣብዛ ምድረ በዳ ክኸብሉ እዮም 40 ዓመት እንደገና ደቆም ጥራዮም ዝኣትዋ ንሳቶም ግን ኣይኣትውን እዮም እዚ ፍርዲ እግዚአብሔር እዩ እዚ ፍርዲ እዚ ድማ ምሕረት ዝተሓወሶ ፍርዲ እዩ ፈጺሞም ዘይጠፍኡ ምሕረት እግዚአብሔር እዩ እምበር ሓሳብ እግዚአብሔር በተቆጥዑኡ ፈጺሞ ከጥፍኦም እዩ ነይሩ እግዚአብሔር ኣምላኽ ግና ዕሩዳት ከተማታት ኣይፍርህዎ ዓናኣት እዞም ገዘፍቲ ህዝቢ ኣይፍርህዎ ሰረገላታትም ኣፍራስን ኣይፍርህዎ ንኹሉ ዝኽእል ኣምላኽ ምስኣቶም ነይሩ ኣብ መንጎኦም ከዓ ይነብር ነይሩ ብምረት ዝተዛረብዎ ቃላት እቲ ብምረት ዝተዛረብዎ ቃላት ብኡኡ ፈሪድዎም እግዚአብሔር ስለዚ ካብ ኣፍና ዝወፅእ ቃል ክንጥንቀቐሉ ይግባአና እንታይ ንብል ኣብ ቅድሚ ኣምላኽ እቲ ንብሎ ንሱ ይሰምዖ እዩ ኣብዚ እንተንመውት መሓሸና ኢሎም ኣብቲ ምድረ በዳ ኣብዚ እንተንመውት መሓሸና ካብ ተዋጊእና ንሳቶም ከዓ መፅኦም ዝማርኹና ኣብዚ እንተንመውት ኢሎም ሕራይ ኣብዚ ክትሞት ኢኹም ኢልዎም በቲ ዝበልዎ ቃል ብኡ ፈሪድዎም እዚ ከዓ ጌና ምሕረት እዩ ስለዚ ዓመታቶም ወዲኦም
ቀስ እንዳበሉ ተወዲኦም ማለት ይፍት ምድረ በዳ ጸብጻብ ናይቶም ሰለይቲ ቁርብ ክንርኢና እንታይ ይብሉሎ እዞም ሰባት እዚኣቶም ኣነ ዝብሎም ናይ ግዚኦም ጴንጤዮም ነይሮም መንፈስ ቅዱስ ተመልኡ ሰባት እዮም ነይሮም እዞም 10 ሰለይቲ ነቲ መንፈስ ቅዱስ ግና ኣይሰምዕዎን ንመንፈስ ኣምላኽ ኣይሰምዕዎን ንእግዚአብሔር ከኣ ክብሪ ኣይሃብዎን ጸብጻቦም ከምዚ ይብል ነይሩ እታ ምድሪ ሓቂ ጸባን መዓርን እተውሕዝ እያ ፍሪኣ ከኣ እንሆ እዚ ኢሎም ኣርኦሞም ነቶም ህዝቢ እተም ከተማታት ዝተዓርዳ እየን እቲ ህዝቢ ከኣ ሓያል እዩ ኣብኡ ድማ ደቂ ዓናቕ ርኢና ነዋሕቲ ጉልብታት ሰባት ንእግዚአብሔር ግን ደቂ ዓናቕ ኣይብርትዕዎን እዮም ንዓኣቶም ግና እንታይ ይብሉ ነይሮም እዞም ህዝቢ እዚኦም ብርቱዓት እዮም እቲ ሓይሊ እግዚአብሔር እቲ ዝገበሮ ቅድሚ ሕጂ ናበይ ከይዱ ስለዚ ብፍጹም ስለ ዝረስዕዎ ነቲ ኣብ ቀረባ ዘሎ ህዝቢ መሊሶም ኣብ ጓሄን ኣብ ብኽያትን ኣሕዲሮሞ ሽት ህዝቢ ወይ ክብል ሓዲሩ ሙሉእ ለይቲ ከልቅስ ሓዲሩ ሙሉእ ለይቲ ክበኪ ሓዲሩ ዋይ ዋይ ክብሉ ሓዲሮም ንጽባሒቱ እግዚአብሔር መጺ ማለት እዩ ሕማቕ ጸብጻብ ስኑፍ ጸብጻብ ስለ ዘምጽኡ እግዚአብሔር ኣዝዩ ተቆጢዕዎም እቲ ምሳና ዘሎ ካብቲ ዓለም ዘሎ ዝዓቢ ኣምላኽ እዩ ዘለና ኣምላኽ ምሳና ካብ ኮነ መን እዩ ዝቃወመና ንኽብሪ ኣምላኽን ንሓይሉን ከመይሎም ሸለል ኢሎሞ ሸለል ክበሃል ዘይከኣል ሓይሊ እግዚአብሔር ኣምላኽና ምሳና ኣሎ እቲ ህዝቢ ድማ ካብቲ ናይ እምነት ጸብጻብ ምቕባልሲ ነቲ ናይ ዘይ እምነት ዝኾነ ጸብጻብ ክወስዱ ባሂልዎም ንዕኡ ጥራይ ኣሚኖም እንታይ ምዃኖም ኣይንፈልጥን እግዚአብሔር የድሕነና ካብ ከምዚ ዝበለ ህይወት እግዚአብሔር ሓይሉ ምሳና ከሎ መንፈሱ ምሳና ከሎስ ምሳና ከም ዘየለ ኮይና ክንነብር ከለና ንእግዚአብሔር ዝሕዝኖ እዚ እዩ ኣምላኽ ኣሎንዶ ምሳና ኣሎ እግዚአብሔር ኣምላኽና ዘይፍለየና እንተ ደኣ ፈትዩናስ ነታ ጸባን መዓርን እተውሕዝ ናብታ ነቦታትና ዘተስፎም ምድሪ ከእትወና እዩ ትዝክሩ እንተኾንኩም ውግእ ነይሩ ምስ ፍልስጤማውያን ብግዜ ሳኦልን ዮናታን በቲ በረኻ ክኸዱ ከለዉ መዓር ይውሕዝ ርእይዎ ኣብቲ ምድሪ ክውሕዝ ምስ ረኣዮ በታ በትሩ ገይሩ ጠሚዑ ምስ በልዐ ኣዒንተይ በሪሁ ኢሉ እንተኾነ ካልእ ሰብ እንታይ ነገርዎ ኣቦኻ እኮ እኽሊ ከይትበልዑ ጾም ጽሙ ክሳዕ ጸላእትና ንውድእ እኽሊ ከይትጥዕሙ ኢሉና እዩ ኣምሒሉና እዩ ስለዚ ክትበላዕ ኣይነበረካን ኢልዎ እሞ ኣቦይስ ነዚ ህዝቢ ወፂዕዎ ዝኹሉ ዝዋጋእ ዘሎ ሙሉእ መዓልቲ ክዋጋእ ዝወዓለ ህዝቢ ካብዚ መዓር እዚ እንተዝበልዕ ሓይሊ ምረኸበ ነይሩ ኢልዎ እታ ምድሪ ብሓቂ መዓር እተውሕዝ ልምልምቲ ምድሪ ስለ ዝኾነት ከዓ ብዙሕ ጸባ ዝነበራ ምድሪ እተጽግብ ንጡምያት እተጽግብ ጽባቕቲ ምድሪ ልምልምቲ ምድሪ እያ ነይራ ብሓቂ እዩ ከዓ ከምኡ ነይሩ እግዚአብሔር ከዓ መሪጹ እዩ ንዕኦም ክህቦም ደልዩ ንህዝቢ ኣምላኽ ከውርሶም ንዓና ድማ ክዘውርሰና ምድሪ ኣሎና ሰማያዊት ከነኣን ንጽበየና ኣላ ሰማያዊት ኢየሩሳሌም ትጽበየና ኣላ ብክርስቶስ ክንወርሳ ኣብዚ ምድሪ ምድረ በዳ እዩ ዝንዓና ምሳሌ ናይ ምድረ በዳ ንሕና ልክዕ ከምቶም ህዝቢ እስራኤል በቲ ምድረ በዳ ሓሊፎም ንኸነኣን ዝኣትዉ ዝነበሩ ንሕና ከዓ በዛ ምድሪ እዚኣ ሓሊፍና ነታ ሰማያዊት ከነኣን ንምውራስ ኢና ንኸይድ ዘለና ስለዚ ንዚኣቶም ንዓና ኣርኣያና እዮም ጽላሎት ናይ ሕጂ ዝኸውን ዘሎ ህይወት እዩ እቲ ዝሓለፈ ህይወት ንምሳሌ ንሳቶም ከምኡ ዝበለ ምሳሌ ኣይነበሮምን ይኸውን ምክንያቱም ዘንበብዎ መጽሓፍቲ ነበረን ዝፈልጥዎ ነገር ኣይነበረን ዝሓዙ ሒዞም ምግሩምራም ጠርኣዮም ነይሮም ንሕና ግን ብዙሕ ስለ ዝተዋህበና ብዙሕ እዩ ዝጽበየና ብዙሕ ኢና ንምሃር ዘለና ቃል ኣምላኽ ኣብ ኢድና ኣሎ መንፈስ ቅዱስ ምሳና ኣሎ እዞም ኩሎም ህዝቢ ዝሓለፉ ህዝቢ እስራኤል ከዓ ንዓና ትምህርቲ ኮይኖምና እዮም ስለዚ ንሕና ዝሓሹ ህዝቢ ንእግዚአብሔር ኣምላኽ ንኽብር ክንኮነሉ እዚ እዩ ፍቓድ እግዚአብሔር ኣምላኽና ብጣዕሚ ይደልየና እዩ ፍሉያት ህዝቢ ክንከውን ዝሓሹ ህዝቢ ክንከውን ከምዚ ሕጂ ክንዝምሮ ዝጸናሕና ክነምልኾ ዝጸናሕና ኩሉ ዝኽእል ኣምላኽ ንዕኡ ምምላኽ ክንደይ ጥዑም እዩ
ኣብ ቅድሚኡ ምዃን ናይ ሓጎስ ጽጋብ ኣሎ ከምቲ ዓለም እትህቦ ኣይኮነን ከምቲ ዓለም እትህቦ ሰላም ኣይኮነን ጊዜያዊ ሰላም ናይ ጎይታ ኢየሱስ ሰላም ዘላቂ ሰላም እዩ ኣነ ሰላመይ ሓድገልኩም ኣለኹ ተኣነ ዝህበኩም ሰላም ከምቲ ዓለም እትህቦ ኣይኮነን ስለዚ እንታይ ኢሉ ኣብ ወንጌል ዮሐንስ እያ ዘላ እታ ቃል ምዕራፍ 14 ቁጽሪ 27 ከምዚ ይብል ገዛ እዚ ዓለም እዚኣ ይመጽእ ኣሎሞ ኣባይ ሓንቲ እኳ የብሉን ደጊም ምሳኻትኩም ብዙሕ ኣይዛረብን እየ ግናኸ ኣነ ነቦ ከም ዘፍቅሮን ከምታ ኣቦ ዝኣዘዘነውን ከም ዝገብርን ዓለም ምእንቲ ክትፈለጥሲ ከምዚ ይኸውን ኣሎ ትንስኡ ካብዚ ንኺድ ኣብ 27 ሰላም ኣሓድገልኩም ሰላመይ እውን እህበኩም ኣለኹ እቲ ኣነ ዝህበኩም ዘለኹስ ከምቲ ዓለም እትህቦ ኣይኮነን ልብኹም ኣይሸበርን ኣይሰንብድን ብፈተና ናይ ምድሪ ዓለም ብፈተና ናይ ምድረ በዳ ኣይሰንብድ ህይወትኩም ኣይሸገር ከምቶም ዘግረምርሙ ኣይተግረምርሙ ሰላም እህበኩም ኣለኹ ሰላም ክርስቶስ ኣብ ውሽጥኹም ኣሎ ዝኾነ ይኹን ፈተና ዝኾነ ይኹን መከራ ዝኾነ ይኹን ብእግዚአብሔር ዝሕለፍ እዩ ዘይሕለፍ መከራ የለን ስለምንታይ ንሱ ሓያል ኣምላኽ ስለ ዝኾነ ዳሓርካ እቲ ዘድልየና ኩሉ ይፈልጥ እዩ ናይ ሰማይ ኣቦኹም ዘድልየኩም ዘበለ ኩሉ ይፈልጥ እዩ ኢሉ ጌታ ኢየሱስ ስለዚ ለምኑ ክወሃበኩም እዩ ድለዩ ክትረኽቡ ኢኹም ንዕዋፍ ሰማይ ረኣዩ ኣይሰርሓን ግን መግበን ኣለወን ንስኻትኩም ግዳ ካብ ዕዋፍ ክንደይ ዝበለጽኩም ሰባት ኢኹም እግዚአብሔር ይሓልየልኩም እሞ ኣይትሸገሩ ይብለና ጌታ ኢየሱስ ሰላም ክርስቶስ ክወርሰና ኣብ ህይወትና ኣብ ቀዳማይ ቆሮንጦስ እንተሪኤና 10 ምዕራፍ እዚ ሁሉ ታሪክ ናይ እስራኤል ሐዋርያ ጳውሎስ ንዓና ንመለበሚ ንትምህርትን ክኸውን ከም ዝገበሮ ይነግረና መጠንቀቕታን መለበምን ኣብ ጠቕሲ 5-6 ቁጽሪ 12 ክንርኢና ቀዳማይ ቆሮንጦስ 10 ምዕራፍ 5-6 ከምዚ ይብል ከባታቶም እቶም ዝበዝሑ ግና ንኣምላኽ ባህ ኣየበልዎን ስለዚ ኣብ በረኻ ተወድኡ እዚ ኸኣ ከምቲ ንሳቶም እተመነይዎ ንሕና ነቲ እከይ ምእንቲ ከይንምነዮ መለበሚ ኮነና ኣብ ምድሪ ኣሎ እከይ ዝኾነ ነገራት እሞ ነቲ እከይ ኣይትመነይዎ ህዝቢ እስራኤል ንምንታይም ተመንዮም ንከነኣን ከኣቱ ንምንታይ ተመንዮማ ንግብፂ ሽጉርቲ ናይ ግብፂ ከይተረፈ ይብሉ ነይሮም ጠሚዩና ሽጉርቲ ናይ ግብፂ ይሕሸና መግዛእቲ ናይ ግብፂ ይሕሸና ማለት እኩይ ትምኒት እዩ እዚ ነዚ እኩይ ትምኒት ንኽብሪ እግዚኣብሔር ዘይርኢ ዓይኖም ተሸፊኖም ነይሩ ብስጋ ጥራይ ክሓስቡ ናይ ምድራዊ ነገር ጥራይ ክሓስቡ ስለዚ ነዚ እንታይ ይብላ ኣሎ ሐዋርያ ጳውሎስ ነቲ እከይ ምእንቲ ከይንምነዮ ነቲ እኩይ ዝኾነ ነገራት ንኣምላኽ ዘይኽብር ዝኾነ ከይንምነዮ መለበሚ ኮነና እምበኣርከ እቲ ህዝቢ ክበልዕን ክሰትን ተቐመጠ ክስሓቅ እውን ተንስአ ዝብል ከም ተጻሕፈ ከምቶም ገሊኣቶም መምለኽቲ ጣዖት ኣይንኹን እግዚአብሔር ይመስገን ዝምለኽ ሓደ ኣምላኽ እዩ ንዕኡ ኢና ከዓ ንምልኽ ንዕኡ ኢና ንግዛእ ከምኡ እውን ኣብ ጠቕሲ 12 ፈተና እንተመፀ ማለት እዩ እግዚአብሔር ምሳና ኣሎ ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ ንምንታይ መለበሚ ተዋሂቦምና እዮም ህዝቢ እስራኤል ብኣቶም ምኽንያት ንሕና ንሓይሽ ኮይኑ ከይስማዓና ኣብቲ ናሃቶም ቦታ እንተንኣቱ ምናልባሽ ከምቲ ንሶም ዝገበርዎ ምገበርና ነርና ከምቲ ንሶም ዘግረምረምዎ መግረምረምና ነርና ንኸውን ግን መለበሚ ኮይኖምና ኣለዉ ስለዚ እቲ ጠጠው ኢሉ ዘሎ ዝመስሎ
كيودق يتنقق نمنتاي أب عالم زلو فتنا كيودقنا كنتنقق يقبأنا إذا كله زحالفه نعنا ممهرينان ملبمينان كويننا الله እግዚአብሔር أملاخنا دما بحنت نجر كوهنجنا أيدلينانيو كنجنا ويكنغرمرم أيدلينانيو أنت أيد أكن حقوس بأويز دلينا كل جزء أفليبي 4:6 بقلا نجر كوا أيتجنا أو يلنا فيليبي 4:6 كم زيول دليتكم زبلس بصلاتن لمانون مسناي مسجانا أب እግዚአብሔር يفلت إمبر بحنت نجر كوا أيتجنا أو سم እግዚአብሔር يمسجن كنجنا زي دلينا أملاخيو حزب إسرائيل جنا أنيرم أنستنا كمارخائن دكنا كمارخيوم እግዚአብሔር كأبي كيدو نسو زمارخ أملاخ يكونن زسعر أملاخ يكونن زود أملاخ يكونن دخا أملاخ يكونن أمينا أين حدرنينا هجي كم مزمران كمرحنا استنحو صادق تحديقو زرقو انجراخ لمن أيريخون كم استباهلي እግዚአብሔር أملاخنا هبتام أملاخيو صومنا زي حدرنا أملاخ سلازخونه أي تشجروا أي تجنوا زدليكم جنا هاب እግዚአብሔር لمنو مسناي مسجانا كن لمن كلنا مسناي مسجانا تمسجن الله كخلو زدلينا خا أتفلت إخامو እግዚአብሔር أملاخ تمسجن كنبلو فؤاد እግዚአብሔር زدلينا خا بعلو يفلت كي لمنا يوون زجبر እግዚአብሔር أنت خونه ندحر كي تلمنا كي دلينا يو ندحر هيبونا for granted زبهال نجارالو كم زبخونه بقات أمزرخبنا يا خوينو هيسمعنا مو نجزيابهر كين رسعه እግዚአብሔር انتي يجبر كم سأبنا حنت نجار كأخم تجنك أن يجبرنا مو دحر لمينا مستقبلنا كبر نعونه هو إذا كل لمينا خاب እግዚአብሔር استقبل كوا ينبل هنا ولا داين بران جن لمينا برتع لمينا እግዚአብሔር كسا زولا دزي هابنت رايد أمبر نعخا مليسكا توستي أخا نعخا يزهبك أجلجالي خا يزخون تراي ولاد هابني لام ويمسولت እግዚአብሔር هيبوا كن እግዚአብሔር نتولاد وندليونيري بعلو نحنا تراي كونن زدليانيرو تقولعتي ني እግዚአብሔር كا يدليونيري تقولعتي كم أزبل أجلجالي أي رخبن እግዚአብሔር بجزء ساميل زولدلو زنبر جزء እግዚአብሔር جوه ينيرو بتما أزنبرو مرحتي بتما أزنبرو كهنات بتعم حزين وتمنيو دمسي أسمع من ينيرو دمس እግዚአብሔር ينبره كوحي خوينا نيرا مدرسة ماي هنا أقوم خوينا نيرا ولاد بمسأنا ويتبل نيرا እግዚአብሔር ترخيبو مسأنا نعيك أزول لاد زياد ليني نساد ما كتلم من كلا نعخاك بكاي نسو ما حراي أنا خايد ليني زول لاد زي زبولس ولاد جيرو هيبوان نموس ساميل كأ እግዚአብሔር ملو هيوتو تجزيو ملو هيوتو فتصوم زخانة أقل كلوت فتصيم اللون እግዚአብሔር أملاخنا كساعة هزبي نجوس هبنا زولو ساميل صبوا جيرونا هزبي أكايدوه وق كخون كله اندا سعره ابنزر اندا بلك ساعة بزك እግዚአብሔር أبصيحنا دحر حجة أنسو كمرحنا يو اندا بله كبر እግዚአብሔር زرعي السبعي سلا إسرائيل كأزمال دي مس أملاخ زت ملالسه أملاخ كأتزاروبوز نبره حسان توليدو بتاجزيتيا سلا زد لينا نجار كن لمن እግዚአብሔር فؤادي كم زهبنا خا نأمن كهبنا خا فؤادي نسون يدلي نحنا صبق نحنا ولاد يدلي نحنا صبق يدلي نحنا محقواس يدلي نمتاي مسانا حدا خويني እግዚአብሔር منفوسي هيبونا كافت منفوسو مسانا سلازلو أبانا ينبر سلازلو تقانا زخون أملاخي بنحنا حقوس بنحنا قواهد ما يقوهي እግዚአብሔር كنك عنك أفايد لينانيو كن ودق أيد لينانيو اتسيت أنس ألاقي أمدر عالم زلو كجوبت أنا فؤاد እግዚአብሔር أيكونن انتهي داك قال أملاخ انتهي بلان تتنقو ألاقيهم ديابلوس زوحت أو دليو كم زوازم أنبسا يزور الله سلازي نقحكم تقاوموا ديابلوس كنك قاوموا فؤاد እግዚአብሔር سألنا لا تقلنا أين نبر እግዚአብሔር زحقوسو نتسألائي كنك قاوموا بحيل منفس قدسن بحيل السم قويتا يسوسن انت دعا تقاومنا يو كان سنفنا أي كألنيو نسو انت عايزدلي كاب كان أنكتر فنا عايزدلي كابتا سمايويت يروساليم
كترفنا مأنتان كجبتنا يمس نحنا جنا أي نجبتله أي نودقلو نديابلوس نقاومه كنسأرينا دما إجابير أملاخ مسانا سلزخانه لكعكم توم أنا أويان دسعرو كم أخ الديابلوس كسعري جزء دما قريبة قويتا يسوس أفدق يزلو مسمس أتيس ألاقي نزام بدر علم زعجر جرازلو فسيمو كأسرن كتفني منجست قويتا يسوس كريستوس منجست السلام كتكونيا أتا سماويت يروساليم أتا سماويت كنعان تبقتن فتسنتن كتما الله تنا تصبينا الله كيد السفرة أدال والكم الله خيلنا قويتا يسوس أنا مسمس أكو أخوستكمي ስለዚህ እዛ ሰማያዊት ከነአን ክንአትዋ ክንጋደል አለና በጸሎት ንጋደል በመግናህ ሰይጣን ንጸላኢ ንጋደል በዘድልየና ነገር ምስ አምላኽና እናተመላለስና ንሱ ኸአ ዘድልየና ኩሉ ክህበና እዩ በሓንቲ ነገር እኮ አይትሸገሩ ይብለና ኣብ ዕብራውያን ወን ክንርኢና እግዚአብሔር አምላኽና ይመስገን ዕብራውያን ብዛዕባ ጌታ ኢየሱስ ክርስቶስ ከም ሙሴ ኮይኑ زمالدلنا أبيمان أملاخ زلو قويتاي إبراويان سالساي معرف حدن كلتن كرئية سلازي كأتوم كابت سماوي صوعة قدا زلوكم قدسان أحواتي سماوي صوعة قدا ألونا أفت سماوي صوعة قدا زلونا أحوات إنا نحنا أحوات ناي هواريا باولوس هاواتنا وهواريات بملؤهم ناي قدسان ناي نبيات صوعة لنا سماوي صوعة لنا قدسان كأهلنا من تاي بعلو قدسنا يجزيابهر بودو بجيتا يسوع كريستوس جيروس لز قدسنا أتوم فقرات أحواتي أتوم قدسان ناي يجزيابهر أحواتي سماوي صوعة قدي لكم تسفى أيتورطي زبلنا زلو كم تمسي دما أب كل بيتو أمون زنبرة نابتناتي زشوم أمون زخونة يسوس ناي مؤمنان حواريان ليك أكهنن أقلبو لبنا أب قيتا يسوس كقلب اللوه لبنا حسابنا أو أكن قلب لنا نسو حواريانا إيو نسو ليك أكهنا إيو نسو زمال دلنا أبيمان أملاخ كوينو سلينا زلمن منجست أملاخ زورسنا قويتا يسوسي بموتون بسقلتون بموتون بتنسائون سلزي نعوقو كنقلب لنا كمتي حزب إسرائيل أبتكزي أبيهر أملاخهم كي يقلبوا صحتوا أو أي يقلبون أمونقهم كله مسأتهم كله عند دبنا خوفي له كله مسأتهم سي أي يقلبون عند برهان مسأتهم كله أي يقلبون سلزي قويتا يسوس مسانا له بتقدس منفسه كنقلب له لنا نقلب له إذا بعلم زله كله حلافي تزي حلف جن مسانا له تحيال كأمسانا له نسو أبوي نعايز رأي نبور أي له نعايز رأي نبور أي كم تجزيابير أملاخ بعلو حزب إسرائيل زنبرة لومون مسانا له بكريستوس يسوس كاب كل دما كابتناتو منفس لزفسسلنا أفت متشرشا جزية كابناتي منفس كهوكم كفسسلكم إلنا سمو يبارخ إزي سلزلنا كنسنف عين خلنينا كنودق عين خلنينا زي ودق أملاخ مسانا له أبغوننا له زي أبيهر مسجن أبرابع عيتي معرف كأحنت تقصهن رئينا معرف أربعتك وصر خلتة أنا ون كمتنا أتاتهم بالسرات تنجروا لنا اللمو إتيز سمعوا قال مستم سمعتو بإمنات سلزي حبرجنا أيتأممن تنجروهم كله تقال بإمنات قبلبهم أي حدرن بإمنات نسأم أي تسمعن اتنسمعوا قال እግዚአብሔር أملاخ اتننببو قال أملاخنا بإمنات مسلبنا كسمامع مس منفسنا كسمامع كحبر الله اتقال نحنا نسيك حدهم كونا لنا كاب أفنا زوت قال እግዚአብሔር إن حاسبو قال እግዚአብሔር كألنتو عبيتو اتخلو حيلو سلطانون كل جزء مسانا كون الله بحنت نجر زين جاجون هون سيد أنك أربعة يكلني شو كفره أبزي أتوم من حرك قريبس كان دنيا أم ويسكو كسوقني أم يترايز بلنا سلازي نعنا كعنك فنا يكلني خجبت أنا يكلني
ንምንታይ እቲ ሓያል ምሳና ኣሎ ኣብ ዓለም ዘሎ ካብቲ ዓለም ዘሎስ እቲ ኣባና ዘሎ ይበልፅን ይዓብን ቀዳማይ ዮሐንስ 4:4 ከምኡ እያ ትብል ቀዳማይ ዮሐንስ 4:4 ናብቲ ዕያግን ርክሰትን ምሳታቶም ስለዘይጎየኹም እናተጻረፉ ብኡኡ ይግረሙ ኣለዉ ካሊእን ቢባ መስለኒ ኣነ ኣብ ቀዳማይ ዮሐንስ ዝደሊ ዘለኹ ጴጥሮስ የጸኒሐ ቀዳማይ ዮሐንስ 4:4 ኣቱም ደቀይ ንስኻትኩም ካብ ኣምላኽ ኢኹም ካብቲ ዓለም ዘሎስ እቲ ኣባኻትኩም ዘሎ ዝዓቢ ስለ ዝኾነ ንስኻትኩም ሲዕርክምዎም ኣለኹም እቲ ኣብ ውሽጥና ዝቕመጦ መንፈስ ኣምላኽ ካብቲ ዓለም ዘሎ መንፈስ ናይ ዓለም መንፈስ ናይ ሰይጣን ንሱ ትዝዓበየ ምሳና ስለ ዘሎ ክንስዕር ኢና ማለት እዩ ሰዓርቲ ስለ ዝገበረና እግዚአብሔር ኣምላኽና ክንዕወትን ክንስዕርን ኢና ኣይንተርፍን ኢና ኣብዛ ምድሪ ኣብ ምድረ በዳ ኣይንወድቕን ኢና እንታይ ደኣ ክንሳገር ኢና ኣጸቢቕና ኸዓ ንኽእላ ኢና ከምቲ ካሌብ ዝበሎ ኣጸቢቕና ንኽእላ ኢና ንኽእላ ኢና ኣይበሎምን ኣጸቢቕና ንኽእላ ኢና ንምንታይ ንዓና እሳቶም ከም እንጀራ ክንበልዖም ኢና ክንስዕሮም ኢና ንዓለም ክንስዕራ ኢና ጎይታ ኢየሱስ ስለ ዝሰዓራ ንሕና ድማ ክንስዕራ ኢና እቲ መንገድና ምስ ክርስቶስ piece of cake እዩ ከም እንጀራ ክኾነልና እዩ ቀሊል ጥዑም ከዓ ኣምልኾ ምስ ኣምላኽና ምምልላስ ምስ ኣምላኽና ቃሉ መግብና እዚ ኩሉ ተገይሩልና ከሎ ብምስጋናን ብሓጎስን ንኣምላኽና ብመንፈስ ነገልግሎ ክሳዕታ ሰማያዊት ኢየሩሳሌም ቤትና ንኣቱ ስጋዕታ ሰማያዊት ከነኣን ንወርስ ኣላትና ትውረስ ከተማ ስለዚ ኣዒንትና ኣብኡ ነብል ምትኳርና ኣብኡ ይኹን ክንወርስ ኢና ኣብዚ ምድሪ ኣይንተርፍን ኢና ዓለም ኮይ ኣይትውሕጠናን እያ ሰይጣን ኣይጎብጠናን እዩ እቲ ኣባና ዘሎ ካብቲ ዓለም ዘሎ ዝዓብን ዝበልፅን እዩ ስም እግዚአብሔር ዝተባረኸ ይኹን